ከመይ ገይሩ ኤክስፖነንሻል ክውስኽ ይሓስብ። ንሕና እቲ ፃዕሪ ናትና መምዘኒ ስለ ዘይብልና እንታይ ከም ንገብር ዘለና እውን ክንመዝን ኣይንኽእል ኢና፣ ክንግምግም ኣይንኽእል ኢና። ኣብ ቅኑዕ መገዲ ዲና ዘለና፣ ኣብ ጌጋ መገዲ ኣለና፣ እንታይ ጎዲሉና ኣሎ ክንብል ኣብኡ ከማን ኣይበፃሕናን ዘለና መስለኒ። ውሑዳት ኣብቲ ኤሊት ዘለዉ እንተዘይኮይኑ እቲ መብዛሕትኡ ሰብ ከምኡ ይሓስብ እዩ። ሕጂ ሞነታይዝ ዝበሃል ኣሎ። ሞነታይዝ ማለት እንታይ እዩ? መዐቀኒ፣ እቲ ዝቐለለ መዐቀኒ ዘሎ ከም ገንዘብ ትቕይሮ እቲ ፃዕርኻ። ገንዘብ እዩ ማለት ኣይኮነን፣ ግን እቲ ፃዕሪ እቲ ኣብ ገንዘብ ንምጥራይ እንተጠፊኡስ ገንዘብ ከፍሪ ይኽእል እዩ። ስለዚ ሞነታይዝ ትገብሮ ምእንቲ ክትዕቅኖ። ኣብዚ ኣሜሪካ እታ ዝቀለለት ስራሕ ዘላ ኣብዚ እንዳ ሃምቡርገር እንዳ ገለመለ ከይድካስ 12፣ 13 ዶላር ንሰዓት ትረክብ ኢኻ። ሕጂ ዶክተር 50፣ 60 ረክብ ኣብ ሰዓት ከከም ስርሑ። ዝኾነ ክረኽቦ ዝኽእል ኣብቲ ዓዱ እዘን 2 ሰዓት ኣብዚ ኣኼባ ዘጥፍአንሲ ኣብዚ ቦታ ከይደ እንተዝሰርሕሲ ክንደይ ክረክብ ይኽእል ኢሉ ባዕሉ ይገምቶ። ሽዑ በቲ ነጥፍኦ ዘለና ግዜ ናይ ዓመት ኮይኑ፣ ናይ 2 ዓመት ኮይኑ፣ ናይ 20 ዓመት ኮይኑ ብኡ ኣራቢሕካ ክንደይ ከም ዘጥፋእካ ሞነታይዝ ትገብሮ። ሕጂ እዚ መዐቀኒ እዩ። ክንድኡ ፊዚካሊ ወይ ብሓቂ ከምኡ ጥፊእካ ማለት ኣይኮነን፣ ግን መዐቀኒ ቁሩብ ኣይድያ በካ፣ ሓሳብ ይበካ ክሳብ ክንዲ ምንታይ ከም ተጥፍእ ዘለኻ ከተወዳድር እውን ትኽእል። ሕጂ ስኻ ንኣብነት ክንዲ ዘጥፍእ ኣብዚ ቃልሲ እንተኢልካ ብናቱ መጠን ተመክሮ ኣለካ ማለት እዩ። ወላ ትርፊ እንተዘይረኸብካሉስ let's say እንድሕሪ 100,000 ዶላር ኣጥፊአሉ ብዚ ቃልሲ ብፃዕሪ እንድሕሪ ኢልካ፣ እቲ ቃልሰይሲ ከምዚ እዩ ዝግመት ኢልካ እንድሕሪ ገሚትካዮ፣ ከምዚ ናይ ኢንሹራንስ ሰብ ክመውት ከሎ እንታይ ይሰርሕ ነይሩ ገለ ገለ ብሉካ፣ ፃብዒት እንድሕር ከይዳ ክንዲዚኣ እዚ ክንዲዚኣ ከምኡ ግምትዎ እዮም ኩሉ። ሕጂስ ከምኡ ክንግምቶ ኣለና። መገዲ እየ ዝሕብር ዘለኹ፣ ምናልባት ካልእ ካብኡ ዝበለፀ መገዲ ክህሉ ይኽእል። ግን ሓደ ብጎኒ ኮይኑ ዝወራዘየልካ ዝነበረ፣ ዝጎድኣካ ዝነበረ፣ ኣንፃርካ ዝኸይድ ዝነበረ ሰብ እንድሕር እቲ እሱ ዝሰርሖ ኣብዚ ቃልሲ ገምጊምካዮስ ወላ ሓደ ርብዒ ወላ ሓደ ዕስሪት ናይቲ ናትካ ፃዕሪ ዘይገብር እንድሕር ኮይኑ፣ እቲ ዘጥፋእካዮን እቲ ኣለኒ ትብሎ ዘለኻ ተመክሮን ርኢኻ ብኡ ኢኻ ክትኮርዕ ዘለካ ወይ ብኡ እዩ እቲ ሓላፍነት ክስምዓካ ዘሎ። ምክንያቱ ኢንቨስት ጌርካሉ ኢኻ እዚ ቃልሲ። ኣነ እስትስማር ገይርሉ እየ፣ ኣጥፊአሉ እየ እዚ ቃልሲ። ሕጅስ ብሓደ ሳንቲም ኣውፂእሉ ዘይፈልጥ፣ ሓንቲ ረሃፅ ጥብ ኣቢሉሉ ዘይፈልጥ ንዓይ ሞራለይ ኣውዲቑ ንሱ ከደናግረንን ካብቲ መገደይ ከውፅኣንን ኣይፈቅድን ኢልካ ክትነቅፅ ክትክእል ኣለካ። ሕጂ እምበኣር ካብቲ ናይ ብሕትና ወፂና ዝኾነ ቃልሲ ናይ እኩብ ድምር ቃልሲ እንድዩ፣ ኮሌክቲቭ እዩ። ኮሌክቲቭሊ ክንደይ ኣጥፊእናሉ ኣለና ኣብዚ ቃልሲ? ናይ ቀደም ፅብፅብ ኣለኹም። ኣብዚ ዝሓለፈ 20፣ 22 ዓመት ጥራሕ ድሕሪ ውግእ ባድመ እንድዩ እቲ መልክዑ ቀይሩ እቲ ቃልስና፣ ካብኡ ጥራሕ እንድሕሪ ሓሲብናዮም ክንደይ ኣጥፊእናሉ ኣለና እዚ ቃልሲ? ክንደይ እዩ ካብ ጅብኡ ከፊሉ ትኬታትን ገለመለታት እንዳገዝአ ቦታ ቦታ ዝኸይድ ዝነበረ፣ ምእንቲ ኣኼባ ኢሉ ኣብ ሆቴል ዝሕልፎ ዝነበረ፣ ብደገ ዝበልዕ ዝነበረ፣ መሳሪፍ ኣለዎ መገሻ። እዚ 22 ዓመት ዴሞንስትሬሽን ተራእዩሉ ይኸይድ፣ ገለ ተገይሩ ኣብዚ ኣኼባ ብዙሕ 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 ፃዕሪ እዩ ወፂእዎ። ብዙሕ ፃዕሪ፣ ብዙሕ ገንዘብ ጠፊእዎ፣ ብዙሕ ስምዒታቱን ኢሞሽንስ ኢንቨስት ጌርናሉ ኢና እዚ ቃልሲ። ሕጂ እቲ ኮሌክቲቭ ክንሪኦ ከለና ብዙሕ እዩ፣ ብጣዕሚ ብዙሕ እዩ። ከምኡ ኢልካ ሓሲብካስ ንእሽተይ ወረቓት ስቕ ኢልካ ራፍሊ እንድሕሪ ፀብፂብካዮ እቲ ዘጥፋእናዮ ብዙሕ እዩ። ምክንያቱ ኣይ ፅዒርና እንዲና ገለ ገለ እንተበልካ ትዕቅን ኣይበካን እዩ፣ ሪፍሌክት ይገብርን እዩ። ግን ሓደ መምዘኒ ክትገብረሉ ከለኻ እቲ መምዘኒ ይሕግዘካ ምእንቲ ክትግምት፣ ኣፀቢቕካ ክትግምት ምእንቲ እቲ መምዘኒ ይሕግዘካ እዩ። ብኡ እየ እዚ ገባብ እዚ እንተጠቀምና ዝብል ዘለኹ። ስለዚ እቲ ኮሌክቲቭ ናትና እንተርኢናዮ ብዙሕ ካፒታል እዩ፣ ብዙሕ ፃዕሪ፣ ብዙሕ ኢና ኣጥፊእናሉ። እሞ እዚ ኩሉ ጌርናስ እቲ ኣሳስያት ዝበሃል እቲ መሰረታዊ ናይ ውደባ ዘሎ ክሳብ ሕጂ ስለምንታይ ኢና ሓንከስከስ ንብል ዘለና? ኦፍኮርስ ኣብዚ ክልተ ነገራት ኣሎ፣ ክዕውተካን ክዕንቅፈካን ዝኽእል። ሓደ ባዕላዊ ኢንተርናል ዳኽሊ ናትካ ፃዕሪ እዩ። ናትካ ሕምቀት ወይ ናትካ መንፋዕቲ ዝርኢ እዩ። እቲ ካልኣይ ከ ኤክስተርናል እዩ፣ ካርጂ፣ ሙኣትራት ካርጅያ፣ ክትውንኖ ዘይትኽእል። ሕጂ እቲ ክትውንኖ ዘይትኽእል ወይ ክትእዝዞ ዘይትኽእል ኩነታት ኣብ ከባቢኻ ዝመፀካ ዘሎ፣ እቲ ዝበለፀ ክጠቕመካ ዝኽእል እንተኮይኑ እቲ ዝበለፀ እዩ። ግን ገለ ኣሎ እስኻ ዘይትእዝዞ ነገራት፣ ፈቲኻ ፀሊእካ ብከባቢኻ ዝመፀካ ዝወርደካ ድቦላ ሓደጋ ዝወርደካ ነገራት ኣሎ፣ ይጎድኣካ፣ ክትከላኸሎ ግን ኣይትኽእልን ኢኻ። እቲ ክትከላኸሎ ትኽእል ግን ገሊኡ ኩሉ ግዜ እዚ ሙሲባ ክመፅእ ከሎ ኦፖርቹኒቲ ክትቅይሮ ትኽእል ኢኻ። እንድሕሪ ክሪየቲቭ ኣተሓሳስባ ኣለካ፣ ነቲ ፀገም ከም ጥቕሚ ከመይ ጌርካ ትቕይሮ፣ ኣብ ጥቕምኻ ከመይ ጌርካ ትቕይሮ። እዚ ፍሌክሲቢሊቲ የድሊ፣ ፅቡቕ መሪሕነት የድሊ፣ ኣፍልጦን ፅቡቕ ትንተናን ናይቲ ኣብ ከባቢኻ ዝኸይድ ዘሎ ነገር ምፍላጥ የድሊ። እቲ ሕብረተሰብካ ኣበይ ከም ዝኸይድ ዘሎ ምፍላጥ የድሊ። እዚታት ኣየተኣታተናዮን ኣብቲ ኣሰራርሓና። ኣብቲ ግዜ ቀደም እንድሕር ርኢኹም፣ ግዜ ሰውራ ዝነበርናሉ ግዜ፣ እተን ውድባት ሓያላት ነይረን። ሓያላት ክብል ከለኹ ናይ ግድነት ናይ ብረት ኣይኮነን። ሓይሊ ናይ ሞራል ነይርወን። ያኒ ተፈውቕ ማዕነዊ። ኣብ ቅኑዕ መገዲ ኣለኹ ኢሉ ይኣምን ነይሩ ኩሉ። ናቱ ምስክር ክኾኑ ከዓኒ ቅኑዕ ስለ ዝኾነ ክሳብ ህይወተይ ክኸፍለሉ ድሉው እየ ክትብል ከለኻ ካብ መጠን ንላዕሊ ተኣማንነት ኣለካ። ምክንያቱ ሓደ ሰብ ሰኣነ ደቀይ ኣሕዋተይ ናብራይ ህይወተይ ገዲፈ ህይወተይ ክውፊ ኢለ ክኸይድ ከለኹ ማንም ሰብ ከጥቅዓኒ ይክእልን እዩ። ማንም ሰብ ተጋጊኻ ኢሉስ ብቐሊሉ ከዕግበኒ ይክእልን እዩ። ኣብኡ ሕጂ ናይ ሞራል ልዕልና ኣለኒ። ተፈውቕ ማዕነዊ፣ ህይወተይ ይኸፍል ኣለኹ ወይ ህይወተይ ክኸፍል ድሉው እየ ትብል ኣለኻ። ስለዚ ልዕልነት ይስምዓካ፣ እዚ ሓይሊ በቃ። እቲ ውድብ ብከምዚ ዓይነት ሰባት እዩ ዝቀውም ዝነበረ። ካልኣይ ናይ ወፃኢ ጉዳይ ከዓኒ ካብቲ እስኻ ዘይትውንኖ ሃገራት ነይረን፣ ምእንቲ ጥቕመን ኢለን ዝኣትዋ፣ ምእንቲ ጥቕመን ኢለን ሓገዛት ዘወፍየልካ። እቲ ሓገዛት ንዓኻ የድልድለካ። ሓደ ካብቲ ኣብነት ዝነበረ እዞም ኣብ ስዑድያ ኣብ ገለ ዝነበርኩም ኣብቲ ሽዑታት ውድባት ሓያላት ከለዋ ትዝክሩ ኢኹም። እንድሕር ናይ ውድብ ደገፍ ዘይብልካ ሊቸንሳ ናይ መዘወሪ ማኪና ክተረክብ ኣይትኽእልን ኢኻ። ከፊል የድልየካ። እቲ ከፊል መን የምፅኦ ነይሩ? እተን ውድባት እየን ዘምፅኦ ዝነበራ። ሽሮም በዓል እንዳ ሳፊ እንዳ ገለ ገለ ዝበሃሉ እዚኦም ብውድባት እዮም ምስ መንግስቲ ተዛሪቦም እተን ውድባት እዚ ኣሬንጅመንት ገይሮም ብኡ ገይሩ እዩ ዝሓልፍ ዝነበረ። ትፈልጦ ኢኹም ኩልኹም። ስኮላርሺፕስ ነይሩ። ሃገር ሃገር ከይዶም ለሚኖም ገለ ስኮላርሺፕ ሃቡና ገለ ኢሎም ብዙሓት ሰባት ተማሂሮም ብኸምኡ። እዚ ካብ ሰውራ ዝመፀ እዩ። እዚ ሶሻል ሰርቪስስ ዝብል ሽኡን እጅትማዕያ ሓገዝ ነይሩ። እቶም ድኻታት ተጋደልቲ ስድርኦም ዘናብየሎም ዘይብሎም እታ 30 ጅነ ድያ ገሊኣ ነይራ ሽዑ ወርሒ ትመፅእ ዝነበረት ንስድራ ቤት ተባሂላ። ዓለል ኣቐልሲ ስድራይ ጠምዮም ኣይሓድሩን ኣለዉ እቲ ተጋዳላይ ይተኣማመን ነይሩ። ስለዚ እቲ ውድባት ሓይሊ ነይርዎ። ይፈርህ። ኣብዚ ከባቢ እንድሕር ሪኢኹም እቲ ህዝብና ፈርህ፣ ፀላኢ መፂኡ ከየጥቅዓና ገለ ከምዚታት ኢሉ ይፈርህ። እቲ ውድባት ሓይሊ ነይርዎ ክከላኸለሎም ይኽእል። ትምህርቲ ደሊና ብል እቲ ውድባት ሓይሊ ነይርዎ ቤት ትምህርቲ ክገብረሎም። ሓሚምና ብል እቲ ውድባት ዓቕሚ ነይርዎ ክፍውሶም። እዚ ኩሉ ነቲ ውድብ እንታይ ይገብሮ? ይሕይሎ። ሎሚ እዚ ውደባና ንህዝቢ እንታይ ይገብረሉ? ሓንቲ ሃባ እንተዘይኮይኑ ካልእ ዝገብረሉ ነገር የብሉን እዚ ውደባ። እቲ ክንረኽቦ ንኽእል ካብዚ ቃልሲ ውፅኢቱ ከ እንታይ እዩ? ክሊር ድዩ? ዋድሕ? ዋድሕ ኣይኮነን። ፈፂሙ ዋድሕ ኣይኮነን። ኣብኡ ብዙሕ ኢና ደኺምና። ንኣብነት ቀደም ክንቃለስ ከለና ኩሉ ሰብ ይሰራጠ ነይሩ። ይእሰር፣ ይስጎግ፣ ንብረቱ ይውረስ፣ ዕድል ይኸላእ፣ ኣብ ገዛእ ዓዱ ከም ካልኣይ ዜጋ ኮይኑ ይቁፀር። ብዙሕ ነይሩ ጉድኣት ኣብቲ ናይ ግዜ ሃይለስላሴ መግዛእቲ። ዕላማ ናይቲ ሰውራታት እንታይ ነይሩ? እዚ ኩሉ ኣልጊስና ነፃነትካ ክትረክብ ኢኻ። ኣብ ገዛእ ዓድኻ ዝእዝዘካ ሰብ የብልካን። እዚ እቲ ፕሮፖዛል ዝነበረ። እዚ ብጣዕሚ ሓያል ፕሮፖዛል እዩ። ስለዚ ጥቕሚ ናይቲ ሰብ ኣብዚ ተኣሲሩ ነይሩ። እዚ ነቲ ውድባት ኣሐይልዎ። ዳሕራይ ንዕኡ እውን ንክትረኽቦ፣ ነዚ ዕላማታት እዚ ክትረኽቦ እውን ከምዚ ብሓፊስ ንዛረበሉ ዘለና ኣይዲዮሎጂስ ይመፅእ። ሶሻሊዝም ገለዶ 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 እንዳበልካ ከምዚ ኣይዲያስ ኣኪብካ ብኡ ጌርካ ክትጥርንፎ ትኽእል ነቲ ሰብ። ሎሚ ከምኡ የብልናን። ሕጂ እዚ ነገራት እዚ ብዙሕ ስለ ዘይነስተብህለሉ ሓደ እዩ ዕላማና። ኣነ ከም ዝርእዮ ሕጂ ንኣብነት እቲ ንቃለሰሉ ዘለና፣ ደሓን ከጽንሓ፣ እዚ ንቃለሰሉ ዘለና ነገራት ንነፍሲ ወከፍ ፍልይ ዝበለ ምኽንያት እዩ ዘቃልሶ ዘሎ። ዝተፈልየ ምኽንያት፣ ሓደ ኣይኮነን እቲ ምኽንያት ዘቃልሰና ዘሎ ሎሚ። ገሊኡ ካብ ገለ ክሃድም ዝደለየ፣ ምናልባት እዛ ዕስክርና ኢሎም ተዘይግድድዎ ብዙሕ ሰብ ኣይምወፀአን ነይሩ። ገሊኡ እምባእ ድኽነት ከፊኡኒ ወፂኤ ቁሩብ ስድራይ ተሓጎስኩ ኢሉ ዝወፅእ ሰብ ኣሎ። ትምህርቲ ረኺቡ ዝወፅእ ሰብ ኣሎ። ምስ ኣብ ደገ ዘለዉ ስድርኡ ክሕወስ ኢሉ ዝወፅእ ሰብ ኣሎ። እቲ ውሽጢ ዓዲ ዘሎ፣ እቲ ውሽጢ ዓዲ ዘሎ ብቀረፅን ወዲ ቀረፅን ዝተዳኸመ ሰብ ኣሎ። ክሰርሕ ደልዩ ክነግድ ደልዩ ዕንቅፋታት ዝበዝሖ ሰብ ኣሎ። ተማሂሩ እውን እቲ ትምህርቱ ኣብ ግብሪ ከውዕሎ ዘይክእል ኣብቲ ዓዱ ኣንፀርፂሩ ዝፍለ እውን ኣሎ። ሕጂ ከም ህዝቢ ክንሪኦ ከለና ብዙሕ ሽግር እንድዩ ዘሎ ኣብቲ ዓዲ። ሕጂ ነዚ ጨናፍር እንዳርኤና ፋሕ ኢልና ዝእክብ ከኣኒ የለን። ሕጂ እንታይ እቲ ዕላማና? እታ ዝዓበየት ገይረ ዝሪኣ ኣነ እታ ፍትሒ ትብል ነገር እያ። እዚኣ እታ ሓንቲ ኢንሰንቲቭ ዘላ ክትገልፃ ትኽእል ወይ ኩሉ ሰብ ከኣኒ እወ እዚኣ ስደልያ እየ ክብላ ዝኽእል። ምኽንያቱ እዚ ኩሉ ንብሎ ዝነበርና ነገራት እታ ፍትሒ እያ ትፈትሖ። ድሕሪ ፍትሒ ግዝኣት ሕጊ እንድሕር ኣሎ ኣብቲ ሃገር እዚ ኩሉ ሽግራት ንብሎ ዝነበርና ይፍታሕ እዩ። ናይ መንግስትኻ ናይ ምምራፅ ፍትሒ እዩ። ብዘይ ሕጊ ክትእሰር ዘይፍትሓዊ እዩ። ፍትሒ እንተሎ ከምኡ ክረኽበካ ኣይክእልን እዩ። ንብረትካ ክትህገር ወይ ካብ ሌላን ጎሌላን ተባሂልካ ውድብ ኢኻ ንስኻ ወላ ውድብ ኣይኮንካን፣ እዚ ይግብኣካ፣ እዚ ይግብኣካን ተባሂሉ ከምዚ ብምቅሊት ክመፃካ ከምዚ ምፅዋት ዝብሎ ኣይተፍቅድን። ምክንያቱ ዜጋ ኣነ ወዲ ሃገር እየ፣ ኣብዚ ሃገር ሙሉእ መሰል ኣለኒ። እቲ መሰለይ ከኣኒ ሸለብ ገለብ ከይበልኩስ ክረኽቦ ኣለኒ ዝብል። ስለዚ እታ ፍትሒ ንኩሉ ትገብር እያ። ስለምንታይ ደኣ እታ ፍትሒ ኩሉ ሰብ እንድሕር ዝደልያ ኮይኑ ስለምንታይ ኢና ክንረኽባ ዘይከኣልና? ክንረኽባ ኣይከኣልናን። ምክንያቱ ዕንቅፋት ኣሎ። ከምዚ ውሕጅ፣ እዞም ብኢሪጌሽን ብመስኖ ብገለመለ ምሽ ዝርኢ ኣሎ። ሪኢኹም እንተኾንኩም ኩሉ ግዜ እዛ ባዴላ ሒዞም ሓመድ ቁሩብ እዮም ከምዚኣ ገይሮም ዕፅው ዕፅው ተቢሎማ እቲ ማይ በዚ ኸይድ። ሽዑ እዚ ምስ ሰተየ ከዓ ንኸይዶም ንእሽተይ እያ፣ ደቂቃ ኣይትወስደሎምን እያ። በዛ ባዴላ ገይሮም ከምዚኣን ከምዚኣን ገይሮም ሓመድ እንድሕር ገይሮምላ እታ መገዲ ተዓፅያ ኣብ ካልእ ከይድ እቲ ማይ። ንሕና ሓደ ዕንቅፋት ኣለና። ኩምራ ሓመድ ነቲ መስኖ ዓፅይዎ ኣሎ። እቲ ኩምራ ሓመድ ኣብኡ ጠሚትና ፎከስ ጌርና ንዕኡ ከነልግስ ኣይከኣልናን። እዚ እቲ ሽግርና። እቲ ጌጋና ከዓ ነዚ ሽግር እዩ። እቲ ጌጋና ከዓ እንታይ እዩ? ነዚኣ ምጥማት ኣይከኣልናን ዘለና። ሱቕ ኢልና ብየማን ብፀጋም ብገለ ብገለ ኣብ ዘየድልየና ፋሕ ንብል እቲ ኣተሓሳስባና። ስለዚ ፅኑዕ ውደባ ክንገብር ኣይከኣልናን። ምናልባት እዚኣ ከምዚ ድርሆ ድያ መፅያ ቅድም እንቃቑሖ ድያ መፅያ ከምኡ ዓይነት ክርክር ከይከውን፣ እዚ ድዩ እቲ ውደባ ከምፃልና ዝኽእል ዋላ እቲ ውደባ እዩ ክእክበና ዝኽእል? እተን ውድባት ድየን ክእክባና ዝግበአን ወይስ ንሕና ኢና እዚ ነገራት እዚ ምስ ተረዳእና ባዕልና ክውደብ ዘለና? እዚ ዲያሌክቲካል ነገር እዩ። ግን እተን ውድባት ንርእየን ኣለና። ኣብዚ ውድባት ዘለዉ ሰባት ህይወቶም ዘጥፍኡ ክሳብ ሕጂ ዝቃለሱ ዘለዎም ኣይሰርሑን ዝብል ሰብ እንተሎ ሙናፍቕ ክኸውን ኣለዎ። ሰሪሖም ክሳብ ዝኣኽሎም፣ ፅዒሮም ክሳብ ዝኣኽሎም፣ ተሰዊኦም ክሳብ ዝኣኽሎም ንብረቶምን ናብርኦምን ሰዊኡ እዩ ኩሉ ሰብ። እዚ ዝኽሕድ ሰብ እንታይ ጃሕዝ ክኸውን ኣለዎ። ፅቡቕ ዘይፈቱ፣ የቐንየለይ ዘይፈቱ፣ ናይ ካልእ ሰብ ፃዕሪ ዘየለሊ ሰብ ክኸውን ኣለዎ፣ ክፉእ ሰብ ክኸውን ኣለዎ። እንታይ ደኣ እሞ እንድሕሪ እዚ ኩሉ ፃዕሪ ኣሎ ስለምንታይ እቲ ኩነታትና ክመሓየሽ ዘይከኣለ? ሓደ ጉድለት ኣለና። እቲ ጉድለትና እንታይ እዩ? ዝኾነ ሰብ ብቮለንታሪ ክሰርሕ እየ እንድሕር ኢሉ፣ እዚ ከዓ እዩ እቲ ውድባት ዝርከብ ዘሎ። ኦኬ፣ በቃ ፀዓኖ እዩ። ክሰርሕ ኢሉ ኣሎ። ኦኬ፣ እንታይ ሃሊሉ ዝመፃካ ኣድጊ? ከምኡ ኢና ንገብሮ ነቶም መሪሕነታት ወላ እቶም ኣብቲ ውድብ ዘለዉ ይሰርሑ ኣለዉ እንዲዮም እሞ ፀዓኖም ጥራሕ። ከምዚ ዘይገበርኩም፣ ከምዚ ዘይበልኩም፣ ከምዚ ዘይገበርኩም ጥራሕ ኢኻ ትብሎም። ግን ናብርኦም እንታይ እዩ? ከመይ ይነብሩ ኣለዉ እዞም ሰባት እዚኣቶም ኣይትፈልጥን ኢኻ። ካብ ስራሕ መፂኦም ክንዲ ምስ ስድርኦም ኮፍ ዝብሉ የስፍሉ ኣብቲ ቃልሲ። እዚታት ዝጥምተሎም ሰብ የብሎም። እቲ ኩሉ ሰብ ጠማታይ ኣዛዛይ ኮይኑ ሓሙሽተ፣ ሽዱሽተ፣ ሸውዓተ ብዙሓት ኣይኮናን። ክንዲ 200 ተውፅእ እዚኦም እንታይ ውፉያት ሙሉእ ህይወቶም ዝቃለሱ ዘለዉ 200 እንተውፃእካ እዩ። ሕጂ እዞም ሰባት እዚኣቶም እቲ ዓቕሞም ንሕና ነደንፍዖ የለናን። እንታይ ደኣ ንመፅኦም ኢና ዘለና። እስትቕላል እቲ ቃልሲ ደው ይብል ኣሎ፣ ንመፅኦም ኣለና። ግን በቲ ዘለዎም ዓቕሚ ከዓኒ ካብዛ ዝገብርዋ ዘለዉ ንላዕሊ ክገብሩ ኣይክእሉን እዮም። ቀደም ከምዚ ዝበልኩም ኣብቲ ውደባታት፣ እቲ ውድባት ዝፈርሆ ነገር ኣይነበረን። ወዮ እኳ ደኣ ሓደ ኣባል ዝነበረ ብሓደ ውድብ ወይ ገለ ቫይሌሽን ገይሩ ወይ ሙኻለፋ ካብዚ ውድብ ተሰጒግካ ኣለኻ ክበሃል ከሎ ኣብ 70ታት ኣብ 80ታት ሕሰቡ ክሳብ ክንዲ ምንታይ ውርደት ምዃኑ። ነፍሱ ቀትል ሰብ ካብዚ ውድብ ተሰጒግካ ኣለኻ ከይበሃል ምእንቲ ዲስፕሊን ገይሩ ብተኣማንነት ሙሉእ ፃዕሩ በቃ ይቦ ነቲ ውድብ ይሰርሕ ነይሩ። ክትሰጉግ ኣይትኽእልን ኢኻ ሽዑ። ሎሚ እቲ መሪሕነት ነቲ ኣባል፣ እቲ ኣባል ከይሰጎ ይፈርህ። ስለምንታይ? እንድሕሪ 20 ሰባት ኣለዉ ካብቲ ውድብ ትብሎ ወላ 100 ሰባት እንተለዉኻ ትጉሃት፣ ነዚኦም ተውፂእካ እንታይ እሞ እንታይ ክትረክብ ኢኻ? እንታይ ሒዝካ ክትተርፍ ኢኻ? ሕጂ ፍርሂ ኣሎ። ድርካቦም 10ስ ከምዝን ከምዝን ኢልና ክስታይ ክንገብር ብኡ እዩ። እቲ ዋሕዲ ስለ ዘሎ፣ እቲ ዓቕሚ ስለ ዝጎድል፣ ኩሉ እንድሕር ርኢኹሞ ሰብ ብሓንሳብ ተንኸውን፣ ዓቕምታትና ብሓንሳብ ተነደልድል፣ ገለመለ፣ ገለመለ፣ ገለመለ ይብል። ኣይሰርሐን ንሱ። ሶሪ፣ ኣይሰርሐን። ድሕሪ ሕጂ እውን ዝሰርሕ ኣይመስለንን። እንታይ ይመስለኩም? ከምዚ ዓይነት ባእሲ ወይ ዘይምርድዳእ ክርከብ ከሎ፣ ክልተ ሰባት፣ ሰለስተ ሰባት ፍንጭል ኢሎም ወፁ። ሓደ በራቕ፣ ኣሳሚ በራቕ ኣምፅኡ፣ ንዲሞክራጥያ ወዲ ሶርያ ገለመለ ገለመለ ኢልካ ፅቡቕ ሽም ሒዝካ ውድብ ኣውፂእና ትብል። ሓሙሽተ ሰባት ይኹኑ፣ ኣርባዕተ ይኹኑ፣ ሽዱሽተ ይኹኑ፣ who cares? ውድብ እዮም። ኣርማ ይግበር፣ ኣዋጃት ይወፅእ፣ ይወዳደሩ ምስተን ስሩዓት ውድባት ዘለዋ መሰሎም እዩ። ሕጂ እንታይ ይገብር እዚ? ዝያዳ ይፍንጥሖ ነቲ ዘለና ምትእኽኻብ። ስለምንታይ እዛ ዘይንተኣኻኸብ ዘለና? ስልጣን ደልዮም ገለመለ ገለመለ ምሽ ንብል ኢና። ገለ ሓቂ ኣላታ እሳ፣ ሓቂ ኣላታ። ምኽንያቱ ወዲ ሰብ ኢጎ ኣለዎ፣ ኢጎ ዘይብሉ ሰብ የለን። ኣብ ዝኾነ ቦታ ወላ ሞኒተር ክኾኑ ምሽ ኣብ ክላስ ዝበኣሱ ሰባት ነይሮም ይቃለሱ፣ ሞኒተር ክኾኑ ጥራሕ። እንታይ እዮም ክረኽቡ? ጥቕሚ የብሎምን፣ ኢጎ ጥራሕ እዩ። ፅቡቅ ይስምዖም። ከምኡ ኣሎ። እዚ ናይ ባህርያት ናይ ወዲ ሰብ እዩ፣ ክተርፍ ኣይክእልን እዩ። እዚታት ኣፅሪና ድልዱል ውድብ ክንገብር እንተዘይከኣልና ከዓኒ መካኒክ ስር ከምዛ ንኾላ ዘለና ከምኣ ኢና ክንኮልል። ኣነ እንታይ ምበልኩ፣ እዚ ተንዚማት ዘለና لا يبالوا من المتساقط። ኣስሉ ካብ 1000 ሰባት ሓንቲ ዘየፍርዩ ኣለና ጥራሕ ዝብሉ 100 ሰባት ሰራሕተኛ ይሕሹ። ناس متكاتفين، متفانين، أمنا، قضيتهم واضحة። እዚኣቶም ሰባት እዚኣቶም 100 እዚኦም እንተለዉ ብትሕቲኻ እዚኦም ይኣኽሉኻ። 50 ከማን ይኹኑ። እዚ ኩሉ ዓበይቲ መሬት ዘርዕድ ኣብዚ ቀርብ ዘሎ ሙአሰሳት እንድሕር ርኢኹሞ፣ مشكل من خمسة، ستة، سبعة أنفار። ስለዚ لا تبالوا፣ ንሕና مش عاوزين جيش። ኣብ ጀሽ ወላ ኣብ ውግእ ወላ ኣብ ገለመለ ንኸይድ ኣይኮንናን። ያኒ ፍክሪ እዩ። والأفكار ممكن ሓሙሽተ ሰብ ከብስልዋ ይኽእሉ እዮም። فأعتقد እዚ ተንዚማት بلاش التخوف፣ بلاش ኣብ ዝኾነ ዘዝመጻካ ነገር ሰብ ተብዝሕ ዘለኻ እንዳመሰለካ ደድሕሪኦም ምጉያይ። أعتقد እቲ ውዱሕ ክህሉ ኣለዎ። من التنظيمات፣ ተንዚማት ጀሚሩ ኣነ እንታይ እየ ዝደሊ ዘለኹ? إيش هدفي النهائي? ኣበይ እየ ክበጽሕ ዝደሊ ዘለኹ? ንዕኡ እንድሕሪ ብውዱሕ ኣብቲ ሰብ ከብጽሖ ክኢሉ፣ ኮሚኒኬት እንተገይርዎ፣ ኣብኡ ረጊጹ በቶም ዘለውዎ ውሑዳት ንዕኦም ኣጽፊፉ ክሰርሕ ክኽእል ኣለዎ። እዚ እዩ ፍረ ዘምጽእ። Quality, not quantity። مش كمية، نوعية። ف100 أشخاص بنوعية جيدة أفضل من 1000 شخص هردبيسة يعني። እዚ ሓደ ካብቲ ክንገብሮ ዘለና ነገር እዩ። ሕጂ of course ሓይሊ ኩሉ ግዜ እንዳደለብካ ኢኻ ትኸይድ። እቲ ሽግርና እንታይ ኮይኑ፣ ከምዚ መንደቕ ብጡብ ዝስራሕ ምሽ ኣሎ፣ ብጡብ ትሰርሖ፣ ዳሕራይ እታ ታሕቲ ዘላ ጡብ እንድሕሪ ስሒብካ እቲ መንደቕ ኩሉ ይፈርስ። እዚኣ እውን ኣብ ልብና ክንገድፋ ኣለና። እዚ ዝብሎ ዘለኹ ዘረባ፣ ያኒ أنا قاعد أنقل الفكر፣ እቲ ሓሳብ እየ ዝገልጽ ዘለኹ እምበር፣ 100 እንተመጺኦም ኾኖ ኖ ሓሙሽተ ኢና ንደሊ ኢልካ እቶም 95 ስጎጉ ማለት ኣይኮንኩን። ወይ ነቲ ዘሎ ከኣኒ ጽቡቕ ኣይትሓዝዎ ማለት ኣይኮንኩን። ከምኡ ከይትርድእዎ። እታ ቀንዲ መልእኽተይ እንታይ እያ? ኣብቲ ዓይነት፣ ኣብ ቁጽሪ ዘይኮነስ ኣብቲ ዓይነት፣ ያኒ النوعية وليس الكمية። ኣብኡ እንተረከዝና ይሓይሽ በሃላይ እዩ። እሳ ቁሩብ ክውድሓ ጌጋ ከይትርድእዋ ምእንቲ። ሳልሳይ፣ እዚ أي واحد ትኮይላይ፣ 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 يعني ليش؟ بس أنا أقدر، عشان أقدر لازم أعمل። እዚ ግን ናትካ ኣጉዶ ሒዝካ ተተባኻ ኮፍ ምባል ኮንፊውዥን ይፈጥር ኣብቲ ቃልሲ። እቲ ኣህዳፍ እንታይ ምዃኑ እቲ ዕላማ ይጠፍኣካ እዩ፣ እዚ ከምኡ ፋሕ ምባል። ግን ከኣ ፋሕ ከይንብል ክንእከብ ኢልካ ከኣኒ ምስ ዘይመስለካ ከኣ ኣይትእከብን ኢኻ። ምስ ዘይመስለካ እቲ ኣህዳፍ ናትካ ሰማይን መሬትን እቲ ዕላማታትካ እዚ በዚ ኸይድ፣ እዚ በዚ ኸይድ፣ ኣብኡ ከኣ ክትእከብ ኣይትኽእልን ኢኻ። ግን ንምንታይ በዚሑ እቲ ዕላማታትና? ኣብዚ ሕጂ ዘለና ሽግር ከምቲ ዓንተቦ ገልጻ ዝጸናሕኩ ሓንቲ ሽግር እያ ዘላትና። ኣብቲ ቱርዓ ሓመድ ኣሎ። ነዚ ሓመድ ምልጋስ ጥራሕ እዩ ዘድልየና። ስርዓት ኣብ ኤርትራ ዘሎ ቱርዓ ዓጽዩ ኣሎ። እዚ ካናል ዓጽዩ ኣሎ። ንዕኡ እንተልጊስና ከዓ እዚ ጸገም እዚ እንድሕሪ ክለግስ ክኢሉ እንታይ እዩ ጠለብና? ፍትሒ። ፍትሒ ጠለብና። ካልእ ሓንቲ ዘባእስ የለን ኣብዚ። ኣብዘን ነገራት እዚኣተን ፎካስ እንተጌርና፣ ናብአን እንድሕሪ ጸቒጥና፣ እዚ ካልእ ነገር ጓል ነገር እዚ ሱቕ ኢልካ እዩ ክግበር የብሉን ማለት ኣይኮንኩን። ግን መርከዝ ድራሳት ኣሎ። ወላ እተን ውድባት ንገዛእ ርእሰን ሓደ ግሩፕ ዘጽንዑ ሰባት ገይሮም ወይ ፖለቲካል ዲፓርትመንት ገይሮም ወይ ሪሰርች ዲፓርትመንት ገይሮም ኣብኡ ከብስልዎ ይኽእሉ እዮም። ግን ኣብቲ ንዳል ሻዕቢ፣ ኣብቲ ህዝባዊ ቃልሲ እዚ ብሓደ ከብፅሕ ኣይክእልን ኮይኑ ይስምዓኒ። ምኽንያቱ እቲ ሓሳባት ፀፊፉ፣ ፀርዩ፣ ተነፍዩ ኣብቲ ሪሰርች ሰንተር ኮይኑ ወይ ኣብቲ ፖለቲካል ኦርጋናይዜሽን ኣብኡ ክበፅሕ ክኽእል ኣለዎ። ንሱ እዩ ኣፅፊፉ ክመልሶ ዝግብኦ ብመልክዕ ፕሮግራማት፣ ብመልክዕ ፅሑፋት፣ ብመልክዕ ሬድዮ፣ ብዝኾነ ነገር ገይሩ ክዝርግሖ ዘለዎ ንሱ እዩ። እንተዘይኮነ ማዕለሽ ሕማቕ ከይዛረብ፣ እዚ ዝርእዮ ዘለኹ ኣነ ካብቶም መራሕቲ እውን ክሓልፍ ኣይደልን እየ። እቶም መራሕቲ መራሕቲ ክንዲ ዝኾኑ ከዓኒ ተመራሕቲ እንዳኾኑ መፁ ኣለዉ። እቲ ሰብ ንዕኦም መሪሕነት፣ provide leadership፣ توفير القيادة እዩ ዝፅበ እምበር ተመራሕቲ ክኾኑ ኣይኮነን ዝፅበዮም። ተመራሕቲ ትኸውን ብሓደ ፕሮግራም ተማእዚዝካ ተመሪፅካ እዚ ግበር ምስ ተባልካ ሽዑ ልኡኽ ኢኻ፣ ተመራሓ ኢኻ። ሽዑ በቲ ዝተዋሃበካ ብኡ ተመራሓ ኢኻ። ሕጂ ግን ኣብታ ቦታ ኣማን ኣብፅሑና እያ እታ ሕቶ ዘላ። መሪሕኩም ሲ ኣብታ መፍትሒ ኣብፅሑና እዩ ዝበሃል ዘሎ እቲ መራሒ ኣብቲ ውድባት ዘሎ። ካልእ ስራሕ ይብሉን። By the way ኢኮኖሚ ናይ ኤርትራ ዕርይዎ ዝበለ የለን። ናይ ማይ ሽግር ኣሎ ኣብ ኤርትራ ንዑ ፍትሕዎ ዝበለ የለን። ኣብታ ነዚ ነገር እዚ ክንፈትሓላ ንኽእል ጥዑይ ሜዳ፣ ጥዑይ ምቹእ ዝኾነ ባይታ ፈጢርና ነዝን ወዲ ከምዝን ክንጥምት ተኮይንና ከም ህዝቢ ኣብ ኣብፅሑና እዩ ዘሎ እቲ ሕቶ። ስለዚ ኣብኣ ክንዲ ምጥማት እዚ ካልእ ነገር ዘይግዚኡ I don't know ውሱ እዩ ዘጥፍኣና ዘሎ። ሕጂ ሪኢኹም ትኾኑ መብዛሕትኡ ግዜ ኣብ ዝሓለፈ እንታይ ዝሓለፈ ዓመታት ገይሩ ኮንስቲቱሽን ዶ ንግበሮ ኮንስቲቱሽን ኣይንግበሮ ዝብሉ ያሳትር። እቲ ኤርትራ እኮ ጥራሕ ኣይኮነትን ዘላ፣ ጥራሕ የላን እኮ እታ ኤርትራ። ህዝቢ ኤርትራ ክንብል ከለና እቲ መብዝሕቱ ህዝቢ ኤርትራ ኣብ ኤርትራ እዩ ዘሎ። ሕጂ ንሱ ዘይብሉ ነገር ኣብ ሓደ ቦታ ኮፍ ኢልካ ትገብሮ ነገር ኣይኮነን እዚ። ከም ውልቀ ሰቡ ሰብ እንድሕር ከምኡ ተሰሚዕዎ ኦኬ ግርግር ክብል ይኽእል እዩ። ግን ከም ናይ ፖለቲካል ፕሮግራም ኮይኑ ክውፈረሉ ሕጂ ብዘቲ ኣረኣእያ ጌጋ ዝርእዮ እንታይ እዩ? ገሊኡ ሰባት ሓንቲ መጥለብ ትህልዎ፣ ሓንቲ ጠለብ ትህልዎ፣ ስርዓት እዚኣ እንተዝገብር እዚኣ ክገብር ኣለዎ ገለመለ ኢሉ ኣብኣ ጥራሕ ፀቒጡ ዝቃለስ ሰብ ይርኢ። እሞ እዚኣ እቲ ስርዓት ኦኬ እዚኣ ገይረያ እንተ ኢሉካ እንታይ ክትገብር ኢኻ? ተወዲኡ ማለት እዩ እቲ ቃልስኻ። እንድሕር ዋን ኢሹ ናይ ሓደ ጉዳይ ተቃውሞ እንድሕር ኮንካ እታ ጉዳይ እቲኣ እንድሕር ተፈቲሓ ቻው ከማን ኣይትብለና፣ ገዲፍካና ክትከይድ ኢኻ ማለት እዩ። ስለዚ እቲ ንሓቶ ዘለና ነገር መጀመርያ ዓቕምና ክኸውን ኣለዎ፣ ንሕና ክንገብሮ እንኽእል ክኸውን ኣለዎ። ትምኒት ፅቡቕ እዩ፣ ግን እቲ ባይትኡ ዘይብልና ወይ እቲ መሳርሒኡ ዘይብልና ወይ ትውክልንኡ ዘይብልና ማለት ንሕና እታ ውስንቲ ስራሕና እንታይ እያ? ነዚ ዕንቅፋት ኮይኑ ዘሎ ስርዓት ንዕኡ ንምእላይ ምስ ዝገበርና ጌርና ክንፅዕርን ክንሓስብን ኣለና። እቲ ስርዓት ለጊሱ ጥዑይ ስርዓት ክኸውን ተተኻኢሉ ኣብ ኤርትራ ንኩሉ ህዝቢ ዝእክብ፣ ብሰላም ዝኣምን፣ ብፍትሒ ዝኣምን ስርዓት ብድሕሪኡ፣ ምክንያቱ ብድሕሪኡ እንታይ መፃኢ ንፈልጥን ኢና። ከምቲ ዝበልኩኹም ውሽጣዊ ኤለመንትስ ኣለዉ፣ ደጋዊ ኤክስተርናል ፋክተርስ ኣለዉ ክንገዝኦም ዘይንኽእል። ስለዚ ብደገ ኮይኑ ብውሽጢ ኮይኑ ፅላል ዓለም ከምዛ ትሪእዋ ዘለኹም እያ፣ ፀባብ እያ። ስለዚ እቲ ዝመፀና ለውጢ እንታይ ምዃኑ ኣይንፈልጠና፣ ምክንያቱ ኣይንውንኖን ዘለና፣ ግደ እውን የብልናን ኣብኡ ክሳብ ሕጂ ድኹም እዩ እቲ ግደና። ነዚ ግደና እዚ ከነዕቢ እንተኽኢልና ምናልባት ኣብቲ ዝመፅእ ዘሎ ግደ ክህልወና ይኽእል። ከም ሓሳብ ሓደ ሓሳብ ከነሰርፅ እንተኽኢልና፣ ንዕኡ ብሓይሊ ክንደፍኦ እንተኽኢልና፣ እንተዘይኮነ ምእንቲ ነፍሰይ ኢልካ ትቃለሶ ቃልሲ ኣይዕወትን እዩ። By the way ምእንቲ ህዝበይ፣ ምእንቲ እቲ ዝዓበየ ከፊል ህዝቢ ክረብሕ ንሱ ክጥዕሞ ኢልካ ትቃለሶ ቃልሲ ቅዱስ እዩ። ንዓይ ቅዱስ እዩ እሱ። ኣነ ምእንቲ ሳልሕ ጀውሃር ከምዚኣን ከምዚኣን ክረክብ ገለመለ ገለመለ ኢለ ዝቃለሶ እንድሕር ኮይነ ምግዳፉ ሕሸኒ። ከምኡ ይኮነን። እቲ ቃልሲ ምእንቲ እቲ ሰፊሕ ህዝቢ ኤርትራ ክኸውን ኣለዎ። ካባናስ ይግብኦም እዩ። እቲ ህዝብና ካባና ይግብኦ እዩ፣ ይፅበ እዩ። ንኣብነት ኩሉ ግዜ ዝክራ ነገር ኣላ። ሳልሳይ ራብዓይ ወለዶ ዝበፅሑ ስደተኛታት ኣለዉ ናብ ሱዳን። ሕጂስ ንዕኦም ረሲዐ ኣነ ብናተይ ጥራሕ ሓሲበ ክኸይድ ከለኹስ እንታይ ይበሃል? እዚታት እቲ ቀንዲ ነገር ኢለ ዝሓስቦ ኣነ። እዚኦም ካብ ዓዶም ርሒቖም ሰለስተ ኣርባዕተ ወለዶ በፂሖም ዘለዉ ድሮ ካብ 67 ጀሚሮም እዮም ዝውሕዙ። እዚኦም ክምለስሉ ዝኽእሉ ኩነታት ከነጣጥሕ ክንክእል ኣለና። ዓዶም ተመሊሶም ብሰላም ዝነብሩሉ፣ ኢንሻኣላህ ኣብዚታት ክንፅዕር ኣለና። ስለምንታይ ዘይተምፅእ ክሳብ ሕጂ? እቲ ዕንቅፋት ከምዛ ዝበልኩኹም እታ ቱቦ ዓፅዩ ዘሎ እዚ ስርዓት እዩ። እዚ ኩሉ ተጋዳላይ ዝነበረ ንኣሽቱ ኣይኮናን ሎሚ ብዙሕ ሰብ ኣሎ ዓዱ ክርኢ ዘይክእል። ኣትሊስት ቅድሚ ሞተይ ዓደይ ክርኢ ኢሉ ዝምነ ብዙሕ ሰብ እዩ ዘሎ። ብዙሕ ብዙሕ ተቃላሳይ ዕድሚኡ ዘጥፍአ። ስለምንታይ ከም ንቡርሲ ወላ ከምኡ ተዘይኮነስ ዓዱ በፂሑ ስድርኡ ርእዩ ክምለሰሉ ዘይክእል ስለምንታይ እዩ? ተቃወምቲ ኤርትራ ጥራሕ ኣይኮነን፣ ኣብ ሙሉእ ዓለም ኣለዉ ተቃወምቲ። ምናልባት 3 ዓመት 4 ዓመት ይበኣሱ፣ ከምዚ ናትና ገይሮም ይሕዝዎም፣ ዳሕራይ ግን ከም ገለ ርከብ ካላስ ኦኬ እተው ዓዲ ክበሃል ሰላም ይኸውን ይኣትዉ ይወፁ። ግን እቲ ሓሳቦም ሓሳቦም ኣይልውጡን እዮም። ለውጡ ኢሉ ዝግድዶም ሰብ የብሎምን። ወይ እኳ ደኣ ኣብ ገሊኡ ፓርቲ ግበሩ ገለመለ ገለመለ ወላ እዚ ኣበሪኹም እንዲኹም እዛ ኩላ ደገ ተሰጒጋ ዝነበረት ሰብ መፂኩም ፓርቲ ክግበሩ ገለ ኢሎም ዓዶም ከይዶም። ቅኑዕ ድዩ ጌጋ ብዘየገድስ እቲ መሰል ናይ ወዲ ሰብ ክትሪኦ ከለኻ እቲ ዓዲ ክምለስ ዝደሊ ሰብ ኣብ ዓዲ ክዋሳእ ዝደሊ መሰል ተዋሂቦ ተመሊሱ። ኣብ ሱዳን ከምኡ ነይሩ። ግዜ ኣልበሺር ተሰጒጎም ዝነበሩ ሰባት ተመሊሶም ኣብ ዝሓለፈ 3 4 ዓመት ዓዶም ተመሊሶም ኣብ ካልእ እንቀሳቀሱ ንሪኦም ኣለና። ሶማል ክልተ ሰለስተ ግዜ ከምኡ ተራእዩ ኣሎ። ኣብኡ እኮ ደኣ ካብ ዓዱ ዝስጎግ ሰብ የለን ብዘይካ ከቢድ ነገራት ዝኽሰስ ተዘይኮይኑ ማንም ሰብ ዓዱ ክምለስ መሰል ኣለዎ። መሰል ዘይብልና ንሕና ኢና ኤርትራውያን። ስለምንታይ? እዚ እቲ ዓበይቲ ጉዳያት ክንሓስበሉ ዘለና። ምክንያቱ ክቕፅል የብሉን፣ ከምዚ ዓይነት ወፅዓን ዓመፅን ክቕፅል የብሉን። ሓንቲ ካብቲ ዓንተቦ ዝበልክዋ እንታይ እዩ? ብዛዕባ ኢኮኖሚ፣ ብዛዕባ ማይ፣ ብዛዕባ ኤሌክትሪክ ስራሕና ኣይኮነን ኢለ ነይረ። ስራሕና ኣይኮነን ዘበለኒ እንታይ እዩ? ኤሌክትሪክ ኣብ ሰብ እዩ ዝዝርጋሕ። ፋቱራታት ኣሎ ዝእከብ ገንዘብ ሓገዝ ተባሂሉ ምእንቲ ንዑ ንምዕባል ካብ ዓለም ሙሉእ ዝመፅእ ሓገዝ ኣሎ። እቲ መዋርድ ወይ እቲ እቶት ናይቲ ሃገር ካብ ታክስ ኮይኑ ካብ ካልእ ነገራት ኮይኑ ዝመፅእ ካኒ ኣብ ኢድ መንግስቲ እዩ ዘሎ። ስለዚ እቲ መንግስቲ እዚ ገንዘብ እዚ ኣብዚ ስራሓት እዚ ከውዕሎ ኣለዎ። እዚ እቲ ግቡእ። ንሕና ግን ከም ተቃውሞ ሳንቲም የብልናን። ነዚ ነገር እዚ ክንሰርሖ ኣብ ኢድና ኣይኮነን፣ ኣብ ትሕቴና ኣይኮነን ዘሎ። ስለዚ እቲ መንግስቲ ብኡ ዘሎ ፈቲና ፀሊእና ንሱ እቲ ገንዘብ ዝእክብ ዘሎ። ናቱ ሓላፍነት እዩ ከዓ እቲ ገንዘብ ኣብ ከምዚታት ከውፅኦ። እንተዘይኮነ ከምዚ ንርእዮ ዘለና እቲ ክንቃወሞ ዘለና እንታይ እቲ ቀንዲ ካብ 91 ኤርትራ ነፃ ካብ ትወፅእ ባጀት ርእዩ ይፈልጥን ህዝቢ ኤርትራ 50 ዓመት 50 ጌርና 30 ዓመት ሶሪ 33 ዓመት ባጀት ርእዩ ይፈልጥን ህዝቢ ኤርትራ። እቶት ናይቲ ሃገር ክንደይ እዩ? ኣበይ ይጠፍእ ኣሎ? መን የጥፍኦ ኣሎ? ኣይንፈልጥን ኢና። እዚ ሓደ ካብቲ ከም ሃገራውያን ገዛእ ርእሱ ዓቕምና እንታይ እዩ? ክንጠልብ ከለናስ ዓቕምና ዲና ንጠልብ ዘለና ወይስ ካብ ዓቕምና ንላዕሊ ክንብል ጥራሕ ብውሕዱ እዚ ሓበሬታ የድልየና። እዚ ሓበሬታ እዚ ምስጢር እዩ ዝተሓዝ የለን። ካብኡ ዝጋደደ ቁፅሪ ህዝብና ኣይንፈልጥን ኢና። ባይ ዘ ወይ ቁፅሪ ህዝብና ኣይንፈልጥን ኢና። ዝኾነ ኤርትራዊ ሕተቶ ካብ 2 ሚልዮንን ፈረቓን ክሳብ 6 ሚልዮን ድላይካ ምረፂ። ክንደይ ህዝቢ ኤርትራ? ኣርባዕተ፣ ኖ ሰለስተ፣ ኖ ሓሙሽተ፣ ኖ ሽዱሽተ፣ ኩሎም ቁኑዕ ኣለዉ። ምክንያቱ የብልናን። ስለምንታይ እዚ ምስጢር ዝተሓዝ? እዚ ንሱ እዩ ከፅፍፎ ዝኽእል እቲ መንግስቲ። ሕጂ ከምዚ ክብል ከለኹ ኣብ ኢዱ ስለ ዘሎ እምበር ንሱ ከም ዕላዊ ቆፂረዮ ኣይኮንኩን። ከም ዕላዊ ወይ ኣሚነሉስ ከፅፍፍ ይኽእል ኢለ ኣይኮንኩን። ግን ኣብ ኢዱ እዩ ዘሎ፣ ንሱ እዩ ሓላፍነት ዝሕተተሉ። ብኣ ንቁረፃ ብዙሕ ክልውጥ ኣይክእልን እዩ። ግን ንሓደ ተቃዋማይ እንታይ እዩ ፕላንኩም፣ ናይ ኢኮኖሚ ፕላንኩም እንታይ እዩ ገለ ገለ ክትብሎስ፣ ኢኮኖሚ ሓደ ካብቲ ቀንዲ ናይ ኢኮኖሚ መዐቀኒ ዘይኮነስ ክጣ ወይ ፕላን ናይ ኢኮኖሚ ክትገብርስ ህዝብኻ ክትፈልጥ ኣለካ፣ ክንደይ ህዝቢ ከም ዘለካ። እዚ ረቂቕ ሓበሬታታት ኣሎ ዘድልየካ። እሱ እንተዘይብልካ ናይ ኢኮኖሚ ፕላን ክትገብር ኣይትኽእልን ኢኻ። ኣነ ሕጂ ዝገርመኒ ነቲ ስርዓት ኣብኡ ዘሎ እዚ ኩሉ ሓበሬታ ነዚ ኩሉ መዋርድ ሪሶርስስ ሒዙ ከሎ ንዕኡ ዘይሓተቶ ነቲ ተቃውሞ ክትሓትት ከለካ ኣነ እዚ ብጣዕሚ ይገርመኒ ክሳብ ክንዲ ምንታይ እቲ ንቕሓትና ታሕቲ ወሪዱ ከም ዘሎ። ንሓደ ተቃዋማይ ሲ እንታይ ጌርኩም ንስኹም መንግስቲ ማይ ኣምፅኡ ኣብቲ ዓዲ፣ እንታይ ጌርኩም ንስኹም መንግስቲ ከምዚ ገይሩ ይብሉኻ። እዚ ዋሕዲ ናይ ንቕሓት ኣሎ። እዚ ሓደ ካብቲ ዓቢ ግደ ክንፃወተሉ ንኽእል እዩ። እቲ ደንበ ተቃውሞ ብጠቕላሉ እየ ዝብል ዘለኹ። ዓቢ ግደ ክንፃወተሉ ዝግብኣና ነገር እዩ። ቅድሚ 20 ዓመት ይገብር ሓደ ካብዞም መራሕቲ ኣብ ኤልግሮቭ እንከለና ክበፅሑና መፂኦም። ሕጂ ኣብኣ ኮፍ ኢልና ነርና፣ ኣርባዕተ ሓሙሽተ ኢና ነርና ሽዑ። እንታይ ይብለና ሓደ ካብኣቶም፣ ኣንታ እምበር ዓድና ክንምለስ ኢና ይብል። ኦፍ ኮርስ ዓዱ ናፊቑ፣ ዓዱ ካብ ዝገድፍ ኣብቲ ግዜ እቲ ኦልሞስት ክንደይ ኮይኑ 30 ዓመት ገይሩ ነይሩ። ሕጂ ኩሉ ግዜ ይስምዓኒ፣ ኣነ እውን ከምኡ እየ ዝስምዓኒ፣ ከምኡ እየ ዝብል ኩሉ ግዜ። ስእሊ ፍቆዶ ሪኢኹ ናይ ከረን ገለ ክርኢ ከለኹስ ይኹሪ። ስለምንታይ ተሓሪመ ኣለኹ ኣነ ካብ ዓደይ? ስለምንታይ? እቲ ካልእ ሰብ ከ ስለምንታይ ተሓሪሙ ኣሎ? ዋይ? ሕጅስ እቲ ንዛረበሉ ዘለና ስርዓት ንቡር ስርዓት ኣይኮነን፣ ኖርማል ስርዓት ኣይኮነን፣ ኣብኖርማል እዩ። ንሕና እውን ዘጥዑያት ኮንና ደኣ እምበር እቲ ንገብሮ ግብርታት ኣብኖርማል እዩ ክኸውን ነይርዎ ካብ ውፅኢቱ። ግን ክሳብ ሕጂ ኣብዚ ሰውራ ኤርትራ ሕማቕ ኣይተራእየን። ላይክ ናይ ፖለቲካል ኣድቨንቸር ገለ ዘይኮይኑ ብንፅርፅሩት ብገለስ ዝተገብረ ይደይኑ ወይ እኳ እቶም ውፅኢት ናይ ህግደፍ እዩ። እዚ ትራውማን ገለመለን ሒዝዎም ከምዚ ኤሮፓ ወላ ኣብ ገለ ትርእይዎ ዘለኹም ናይ ሰብ ምቕታል ናይ ከምኡ ጭካኔታት ንሪኦ ዘለና ውፅኢት ናይቲ ከብት ናይቲ ጭቆና ናይ ህግደፍ እዩ እምበር እቲ ተቃውሞ ክንደይ እኳ ረጊኡ ክስታይ ኮይኑ። ቅድሚ ወደአይ ሓንቲ ክብላ ዝደሊ እዛ ኣብዚ ቀረባ ግዜ ዝተራእየት ትርኢት ኣላ። ብዙሓት ሰንቢድኩም ትኾኑ ኢኹም። እቶም ኣብ ጎንና ዝነበሩ ንኣምኖም ዝነበሩና ሰባት ተገልቢጦም ተገልቢጦምና። ገሊኦም እቲ ኤርትራ ከም ዘላ ረሲዖማ ኣብ ካልእ ከይዶም፣ ገሊኦም ከዓኒ እቲ ትቃወምዎ ዝነበረ ንረሲዖም ከዓኒ ኣብቲ ሕቆ መንግስቲ ከይዶም ትርእይዎም ኣለኹም። ስለዚ ብዙሓት እዮም ጎዲሎምና ብክልቲኡ ወገን። ይቕንዓሎም፣ ኣይ ዋሕድ ይቕንዓሎም። ግን እቲ ሽግር ኮይኑና ዘሎ እንታይ መስለኩም? እዚኦም እቶም ዋን ኢሹ እዮም። ሕጂ ኣንተው ዝብለኩም ዝነበርኩ ገሊኡ ሰብ ከቃወም ከሎ ሓንቲ ነገር ተቃወሞ ኣላ። እታ ነገር እንድሕሪ ተፈቲሓ ገዲፍካ እዩ ዝኸይድ። ከምኣ ኢለኩም ነይረ ኣንተቦ። እዚኦም እቶም ሓደ ወገን እሞ ክጅምር፣ እቶም ሓደ ወገን እዞም ወያነ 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 እንዳበሉ ልቢ ሰብ ዘጥፍኡ ዘለዉ ካብ 2000 ጀሚሩ ክሳብ ሕጂ ቀረባ እዚ ናይ ህግደፍ ዘረባ እዩ ነይሩ። ዝበልካ ተበልካዮም ወያነ፣ ገለ እንተልካ እስኻ ወያነ፣ ገለ እንተልካ ወያነ፣ እዚ ናቶም እዩ ነይሩ። ሕጂ እቶም ካባና ዝኸዱ ንዓ ወሪሶማ። እሞ ሓደ ሓደ ግዜስ ኣነ ይተሓሳስበኒ እምቧ ዘይፈለጥና ከይንኸውን ደኣ እታ ኤርትራስ ወያነ እዮም ሒዞማ ዘለዉ መስለኒ። ስለዚስ ንዖም ክንቃለስ ኣለና ይብል። እሶም ድዮም ሒዞማ ዘለዉ? እዚኣ እታ በዚ ሓደ ሸነኽ እዩ። በቲ ካልኣይ ሸነኽ ከዓኒ ኦይ ንፈትዋ ኢና እዛ ዓዲ ከነድሕና ኢና፣ ግን ከነድሕና ከለና ኣጥፊእና ኢና ነድሕና ዝበሃል ከዓ መልክዕ መፀና ኣሎ። እዚ ኩሉ ብየማን ዝመፅእ ብፀጋም ዝመፅእ ዝፃፋዕ ዘሎ ሓሳባታት ናይ ዓቕሊ ፅበት ዓይነት ኣተሓሳስባ ኣብኡ ሓያላት ክንከውን ኣለና። እቲ ዝተላዓልናሉ ዕላማ ምእንቲ ፍትሒ፣ ምእንቲ ድሕነት ኤርትራን ህዝባን፣ ምእንቲ ቅሳነት ህዝቢ ኤርትራን ኤርትራን ህዝባን፣ እዚ እቲ ዘንቀለና። እዚ ከዓኒ ተረኽበን ኣይረኸብናዮን ዘለና። ስለዚ ክሳብ ንዕኡ ንረክብ ሸለብ ገለብ የለን፣ ወለቕ ዘለቕ የለን። ኣብኣ ኢና ክንረግፅ ዘለና። እቲ ካልእ ሳንኩፍ ብንፋስ ንየማን ንፀጋም ክጥወ ሓይሊ ይሃቦ ምስኪን ኢልና ንሓዝነሉ። ግን ብኡ ክንሽገር የብልና። ንሕና ናትና ንግበር፣ ናትና እቲ ቁኑዕ መርገፂ እንብሎ እንኣምነሉ ሒዝና ኤርትራ ከም ካልእ ሃገራት እያ። زيها زي أي دولة تانية። እዚ ትዕቢት ገለመለ ገዲፍና ከም ሰብና ኢና። ድሕሪ ተመሳሲልና እዚ ናይ እንታይ እዩ ዝበሃል፣ እዚ ናይ ጎንጨ ጠባያት እንድሕሪ ኣትሪፍና፣ ቁሩብ مهذبين እንተኾና፣ ከምዚ تهذيب ተጌርናሉ እቲ سياسة خارجية ወይ እቲ ናይ ወፃኢ ፖሊሲታት ናትናስ ቁሩብ እርንብ ከነብሎ እንተኽኢልና፣ ቁሩብ ከም ዝሰክን እንድሕር ክንገብሮ ክኢልና፣ ጥዑይ ክንነብር ዘይንኽእል ኣይኮናን። እታ ሃገር ንዓናን ንኽንዳና ዝኾኑ ሰባትን ክትስከም ትኽእል እያ። ምናልባት ከም ስዊዘርላንድ ኣይንኸውንን ሃብታማት፣ ከም ስዊድን ኣይንኸውንን፣ ግን ደሓን ናብራስ ክንነብር ንኽእል ኢና። ከም ኢትዮጵያ ክንከውን ንኽእል ኢና። ኣጸቢቕና፣ ኣጸቢቕና። ብሰላም ተመጺና ከዓኒ ብዙሕ ሃገራት ኣለዋ። ሕጂ እከለ እከለ ኢልካ ብዙሕ ሰላም ዝተነፍገን ዓድታት ብዙሓት እየን ዘለዋ። ወላ ከም ኣብነት ከተምጽእ ከማን ከብደካ ሓደ ሓደ ግዜ። ግን ሰላም ዘለዋ፣ ርግኣት ዘለዋ ሃገር ክንገብር ንኽእል ኢና። እዚ ኩሉ ምስሕሓብን ምጉትታትን ንርእዮ ዘለና ውጽኢት ናይ ጭቆና እዩ። ነርና እንዲና እቲ ዓዲ መዓዝ ካብ ማርስ ወላ ካብ ሳይቤርያ ኣይመጻእናን፣ ደቂ ኤርትራ ኢና፣ ንፈልጦ ኢና እቲ ዓዲ። ምስሕሓብ ኣሎ፣ ኖርማል። ሰብ ብመሬት ይሰሓሓብ፣ ብግራት ይሰሓሓብ፣ ብገለ ይሰሓሓብ፣ ከምኡ ነይሩ፣ ኖርማል። ግን ከምዚ ሕጂ በጺሕዎ ዘሎ ናይ ኣውራጃ፣ ናይ ሃይማኖት፣ ናይ ገለ ርስሓት ርኢና ኣይንፈልጥን። እዚ ኣብ ትሕቲ ህግደፍ ኢና ንርእዮ ዘለና። ውጽኢቱ ከኣ እቲ ጭቆና ናይ ህግደፍ እዩ። ገሊኡ ሰብ ሳንኩፍ ድኹም ሰብ ኣሎ። ኣብታ ኤርትራ ተኣማንነት ኣጥፊኡ፣ ኣብ ኤርትራዊ ተኣማንነቱ ኣጥፊኡ፣ ኣብ ነፍሱ ምትእምማን ኣጥፊኡ። ናቱ ውጽኢት ከኣ እዚ ኩሉ ንመናጨቶ ዘለና፣ ዝመናጨትዎ ዘለዉ ወሪድና ንሕና ተመናጨትና። እቶም ዝመናጨትዎ ዘለዉ ሰባት ውጽኢት ናይዚ ስርዓት እዮም። ውላድ ናይዚ ስርዓት ምዃኖም ኣይንርስዕ። ኣብኣ ሕጂ እታ ሓንቲ ክላበወኩም ዝደሊ እንታይ ይመስለኩም? ቀደም ትዝክሩ፣ ኣደሓን ኤግዛምፕል ናተይ ኩሉ ካብ ከረን እዩ። ምክንያቱ ኣብ ዘይፈልጦ ክዛረብ ስለ ዘይደሊ፣ ይፈልጦ እየ፣ ኮሊለ እየ። ኣስመራ ንኣብነት ካብቶም ደቂ ኣስመራ ንላዕሊ ፈልጣ ክብል ይኽእል እየ ገሊኡ ቦታታት። ግን ኣብታ ናይ ከረን ክብሎ፣ ኣብቲ እንዳ ሻሂታት ኢና ንውዕል ነርና። ኣብቲ እንዳ ሻሂ ኩሉ ሰብ ዝመሰሎ እዩ ዝዛረብ። ዝተዛረቦ ዘረባ ዝተባህለ ከምዚ እዩ፣ ከምዚ እዩ፣ ከምዚ እዩ። أي واحد على كيفه። ነፃ እዩ። ዕላል እንተኮይኑ ዕላል እዩ። ኣብዚ ዓዲ እውን ኣሎ ከምኡ። ዝኾነ ስታርባክስ እዚ ህዝብና ዝእከብሉ ገለመለ ኣሎ። እንድሕሪ ከይድካ ከምኡ ኢኻ ትሰምዕ። ሕጂ ሓደ ሰብ ኣብ ሓደ ኣኼባ ከይዱ ወይ ኣብ፣ ኣነ ገዛ ርእሰይ ንኣብነት ወይ ኣብዚ ፌስቡክ መፂኤ ወይ ኣብ ኣኼባ ከምዚ ሕጂ ዝዛረበኩም ዘለኹ፣ ኣንታ ትፈልጥ እኮ እዚ ገብረ ዝበሃል ወዲ እኮ ዝገበረ ከምዝን ከምዝን ኢሉ፣ እዞም ኤርትራውያን ረስሓት ኢኹም ኢሉ ዶ፣ ከምዚ ኢሉ፣ ከምዚ ኢሉ፣ ከምዚ ኢሉ፣ ከምዚ ኢሉ፣ ብስምዒት ክነግረኩም ከለኹ እንታይ ኣምፅኡ፣ መን እዩ ዝገበረ ኢልኩም ክትፈልጡ ኢኹም ትደልዩ። ምክንያቱ ሰብዝስ ክሳብ ክንዲ ምንታይ ፀላዊ ኮይኑ እዩ፣ ክሳብ ክንዲ ምንታይ ዓቕሚ ኣለዎ ኮይኑ እዩ፣ ክሳብ ክንዲ ምንታይ ወሳኒ ቦታ ሒዙ ስለ ዘሎ እዩ ሳልሕ ከምዚ ኢሉ ዝሽገረሉ ዘሎ ኢኹም ክትብሉ። ድሓር ዓቕልኹም ዝፀበኩም መን እዩ ዝገብረ ክትብሉኒ ኢኹም። እንታይ እዩ ኣብቲ ገዛና ኣብ ሓደ እንዳ ድኳን እየ ተራኺበ ሓንሳብ ኤርትራዊ ድኻ ኢሉኒ ወይ ኢለስ ብኡ እየ ተላልየዮ እንድሕር ኢለኩም ቅስምኹም ውድቕ ይብል። እዋ፣ ኣብ ድኳን ረኺብካዮ እሞ ከም ዓቢ ጉዳይ ጌርካ ሕጂ ከምዚ ኢሉ ከምዚ ኢሉ ኢልካ ትዕለና ኣለኻ እዩ ዝበሃል። ሕጂ እቲ ሓንጎልና ተቐይሩ እንድዩ ምስቲ ኩነታት። ዝኾነ ነገር ብኢንተርኔት ዝመፀካ ኣብ ፌስቡክ ኣብ ገለ ዝበሃል ሲሪየስ ትወስዶ። ንሳ እንተዘይትህሉ ግን ከምዚ ገብረ እዩ ንዓይ። እታ ሓንቲ ፍልልይ ዘላ ካሜራ ኣወሊዑ ይዛረብ ስለ ዘሎ እዩ። እንተዘይኮነ ገብረ እዩ ንዓይ። መን ገብረ? ሓደ እንዳ ድኳን ተላልዩኒ ንሱ እዩ። ሕጂ እዚ ኩሉ ምትሕውዋስ ኣይኮነን። ትግደድ ኢኻ ጀነራላይዝ ክትገብር። ግን ኣጸቢቕኩም ክትርድኡለይ፣ ሕጂ እውን ጌጋ ከይትርድኡ። ኩሉ ዝዝረብ ዘሎ ዋጋ ዘይብሉ እዩ ይብል የለኹን። ኩሉ ዝዝረብ ዘሎ ስዲ ይብል የለኹን። ግን እንዳስዋ ስለ ዝኾነስ ወላ ኣቲኻ እንተዘይሰቲኻስ እንታይ ደኣ ይሰክር ድዩ ነይሩ ኢኻ ትበሃል። ሽግር እሱ ኮይኑ ዘሎ ሕጂ። ኩሉ ለኺማ እዩ። እቲ ጥዑይ፣ ሳልሕ ወጣልሕ ብሓንሳብ ቀላል እያ እዚኣ። ሎሚ ኣይ ዋሕድ ካሜራ ኣለዎ፣ ኣይ ዋሕድ ኢንተርኔት ኮኔክሽን ኣለዎ። ክፍት ኣቢሉ ኣነ ፊ ላይፍ ኣለኹልኩም፣ ላይፍ ኣለኹ ገለ ገለ ኢልካ ሽዑ እቲ ሰብ ከዓኒ ትመዝን ኢኻ ኖ መን እዩ እዚ፣ ብዛዕባ ዝዛረቦ ዘሎ ጉዳይ እንታይ ኣፍልጦ ኣለዎ፣ ከሕርቀኒ ዶ ይግብኦ ዝገብሮ ዘሎ ወላ ስቕ ኢሉ እዩ ዝዛረብ ዘሎ ናይ ልቡ ኢልካስ ኣብኡ ምምዛን ብጣዕሚ ሕማቓት ኮይና። ድሕሪት ተመሊስና ናይ ክስቶ ከምዚ ኢሉ ከምዚ ኢሉ ለማ ዘይትምልሰሉ። ኤኒወይ እዚታት ሕጂ ብዙሕ ትሕንፍሽፍሽ የእትወና ኣሎ። እዚ በጋ እቲ ኣባል ውድብ እየ ዝብል ነዚ ክቃወም ዘለዎ፣ ምስኡ ክድፋእ የብሉን። ንዕኡ ሰሚዑ ንዕኡ ከጋውሕ እንድሕር ኮይኑ ድኻ እዩ፣ ሓንቲ የብሉን ማለት እዩ። ከም ውድብ ከቕርቦ ዘለዎ ስለ ዘይብሉ ኣብ ከምዚታት ይምርኮስ ኣሎ። እዚ ከዓኒ ይጎድእ እዩ። ንኣብነት እዞም መራሕቲ ሕጂ ገሊኦም መፅሓፍቲ ይፅሕፉ። ቀረባ ከማን ሕጂ ወልደየሱስ ፅሒፉ ናይ ተምሃሮ ዝነበረ ናይ ማሕበር ተምሃሮ ወይ ቃልሲ ናይ ተምሃሮ ዝነበረ እቲ ግዜ እሱ ዝነበሩ እሺ ስለ ዝነበረ እቲ ግዜ እቲ ብዛዕባ ፅሒፉ ኣሎ። እዚ ተውሲኽ እዩ። ኣብዚታት ክትዛረብ ከለኻ ቁም ነገር ኣሎ። ምክንያቱ ሪሰርች ዝተገብሮ ፈርስት ሃንድ ናይ ዓይኒ ምስክር ዝህቦ ዘሎ እሞ ከዓ ነቲ ናይ ቃልሲ ፀፍሒ ቦታ ዘለዎ ሰብ ክዛረብ ከሎ ኦኬ ትብል። እስማዒል ዝዛረቦን ሓደ ኣብ ፌስቡክ መፂኡ እዚ ከምዚ እዚ ከምዚ ኢሉ ሮሮሮሮሮሮሮ ዝበሎም ሲ ብሓደ ሚዛን ዲኻ ክቐምጦ? እዚታት ንሕና ከምቶም ንዋሳእ ኣለና ኣብቲ ፖለቲካ ኣብቲ ቃልሲ ብፅሞና ሲሪየስሊ ኣባላት ኢና፣ ሲሪየስሊ ንቃለስ ሰባት ኢና ንብል እንተኮይና ግብርና እውን እቲ ንገብሮ ነገራት ሲሪየስ ክኸውን ኣለዎ። ብዙሕ እዩ ዝኽፈሎ ዘሎ፣ ከቢድ እዩ እዚ ቃልሲ። ስለዚ ዋግኡ ከዓኒ ከምቲ ንሕና ንውስኖ እዩ። እንተራኺስናዮ ርኺስ ክኸውን፣ እንተደኣ ተጠንቂቕናሉ ብክብረት እንተሒዝናዮ ከዓኒ ከምኡ ክኸውን ኣለዎ። ወካልኣይ በጃኹም እዚ ሙባኸሳ ዝበሃል ኣሎ። ክላ እዚኦም ክላ እዚኦም ኣብ ነንሕድና እዚ ክተርፍ ክኽእል ኣለዎ። ወበስ ኣንዊሐልኩም መስለኒ ከይተፈለጠኒ። ሽክረን።